ኢንተርተይንመንት። ኣብ በበይኑ ኩርናዓት ዓለም ኮንኩም መደባት ራእይና ኢንተርተይንመንት እትከታተሉ ክቡራት ሰማዕቲ፣ ሰላም ንዓኹም። ባርከንስ ሎሚ ከዓኒ ሓንቲ ንዓኻትኩም ትምህርን ተዘናግዕን እያ ዝበልናያ ሓጻር ሓቀኛ ትረኻ ሒዝናልኩም ቀሪብና ኣለና። ሰናይ ምክትታል። ተወልደ ዝዓበኹሉ ቦታ ኣብ ሓንቲ ንእሽተይ ገጠር እዩ። ኣካዳሚያዊ ትምህርቲ ክመሃር ዋላ እኳ ዕድል እንተዘይረኸብኩ፣ ናይ ሃይማኖት ትምህርቲ ግን ዲቁና ተቐቢለ ኣለኹ። ኣብ ዓደይ ከኣ ዝተመስገነ ዲያቆን ነበርኩ። ከምዚ ሎሚ ከይኮነ እንከሎ፣ ቅኔ ክዝይም እንከለኹ፣ ኩሉ ሰብ እዩ ኣፉ ከፊቱ ዝሰምዓኒ ነይሩ። በዚ ጥዑም ድምጸይ ክቕድስ እንከለኹ እውን ህዝበ ክርስትያን ብተመስጦ እዩ ዝሰምዓኒ ነይሩ። እንታይ እሞ ይዓብስ፣ ከተማ ጉድ ገይሩኒ። ሓደ ግዜ ኣዕሩኽተይ ከተማ ከይድና ቤተ ክርስትያን ብጽቡቕ ክፍሊት ከነገልግል ከም እንኽእል ነጊሮምኒ። ኣነ እውን ብሓሳቦም ተሰማሚዐ ናብ ሓንቲ ናባና ናብ ዝቐረበት ከተማ ከድና። ከተማ ምስ ኣተና ግን ከም ዝሓሰብናዮ ክንረክብ ኣይከኣልናን። ፈቐዳ ቤተ ክርስትያናት እንዳዘርና፣ "ንፉዓት ዲያቆናት ኢና፣ ፈትኑና እሞ ቁጸሩና" እንተበልናዮም፣ ሰማዒ እዝኒ ክንረክብ ግን ኣይከኣልናን። ተስፋ ቆረጽና። ድሕሪኡ ዝደለናዮ ምስ ሰኣና፣ ዝደለናዮ ነገር ከነንቆላውጥ ጀመርና። ገዛ ገዛ እንዳኸድና ክንልምን ጀመርና። ሓደ መዓልቲ ኣብ ማእከል ከተማ ሓደ መተዓቢተይ ወዲ ዓደይ ረኸብኩ። ንሱ ቀዲሙ እዩ ከተማ ወጺኡ። ነታ ከተማ እውን ጽቡቕ ገይሩ እዩ ዝፈልጣ። ብዙሓት ሰባት እውን ይፈልጥ እዩ። ዘለኹዎ ኩነታት ሓደ ብሓደ ድሕሪ ምንጋረይ፣ "ካብ ትልምን እሞ ዋርድያ ኾንካ ዘይትሰርሕ?" በለኒ። ኣነ እውን 10 ግዜ ገጽ ሰብ ምርኣይ ስለ ዘሰልቸወኒ፣ ብሓሳቡ ተሰማማዕኹ። ቀጥታ ንዝፈልጦም ደላሎታት ቴሌፎን ክደዋውል ጀመረ። ሓደ ደላላይ ከኣ፣ "ሓደ ዓቢ ገዛ ኣሎ፣ ደሞዙ እውን ጽቡቕ እዩ፣ ኣብኡ ከእትዎ እየ" በሎ። ንጽባሒቱ ንግሆ ንምኻድ ቆጸራ ገበርና። ከም ቆጸራና ድማ ንጽባሒቱ ነቲ ደላላይ ረኸብናዮ። ሰላምታ ድሕሪ ምልውዋጥ፣ "ከመይ ዓይነት ዕድለኛ ሰብ ኢኻ? እዚ ከምዚ ዓይነት ገዛ እኮ መዓት ሰብ እዩ ዝደልዮ። ናይ በዓል ስልጣን ገዛ እኮ እዩ። ዝገርም ዕድል ዘለካ። በቃ ንስኻ ክትገብሮ ዘለካ ነገራት ስነ ስርዓትን ጭውነትን ጥራሕ እዩ" በለኒ። ኣነ እውን ከም ዘሐጉሶ ነገርክዎ እሞ ንሱ ዋሕሰይ ኮይኑ ስራሕ ጀመርኩ። ደሓር እቲ ደላላይ ከም ዘብርሃለይ ግን ኣነ ዝሰርሓሉ ገዛ ዘይኮነ ናይ በዓል ስልጣን፣ እቶም ኣነ ዝሰርሓሎም ገዛ ጓሎም እዮም ንበዓል ስልጣን ኣመሪዖም። እታ ጓሎም ነቲ በዓል ስልጣን ተመሪዓ 3-4 ኪሎ ሜተር ካብ ስድራኣ ርሒቓ እያ ትነብር። ስርሐይ ብተኣማንነትን ብስርዓትን ክሰርሕ ጀመርኩ። ብሰባት እውን ክፍቶ ጀመርኩ። ወዲ ገዛ ንኽኸውን ግዜ ኣይወሰደለይን። ክዛረቡንን ከማኽሩንን ከምኡ ድማ ከዕልሉንን እንከለዉ ከም ዋርድዮም ዘይኮነ ከም ዓቢ ወዶም ገይሮም እዮም ዝርእዩኒ ነይሮም። ኣነ እውን ሕጉስ እየ ነይረ። እንታይ ዋጋ ኣለዎ? ድሒሩ ብሕልመይ ይኹን ብውነይ ክፍጠር ይኽእል ኢለ ሓሲበ ዘይፈልጥ ነገር ተፈጢሩ። በዓል ስልጣን ዝተመርዓዋ ጓሎም ገዛኣ ቀረባ ስለ ዝነበረ ቀቀልጢፋ ትመጽእ ነይራ። ምሳይ እውን ብጣዕሚ ኢና ንቀራረብ ነይርና። ከም ዓባይ ሓፍተይ እየ ዝሪኣ ነይረ። ንሳ ኣደ ክልተ ቆልዑት እያ። እቲ ዓቢ ወዲ ክኸውን እንከሎ ምንኣሱ ከኣ ጓል። በዓል ቤታ ብዙሕ ግዜ ብስራሕ ምኽንያት ንወጻኢ ስለ ዝገይሽ፣ ደቃ ድማ ገና ህጻውንቲ ስለ ዝኾኑ በይና ከይትኸውን ኢላ መብዛሕትኡ ግዜ እንዳ ዓለቦኣ ማለት ናብዚ ኣነ ዝሰርሓሉ ገዛ እያ ትመጽእ ነይራ። ሓደ መዓልቲ ቀዳም ይኸውን ነይሩ ኣይርስዖን እየ። ከምቲ ዝለመደቶ ምሳና ውዒላ ማለት እንዳ ዓለቦኣ ደሓር ምስ መሰየ ንገዛ ክኸይድ እየ በለት። ዋእ መስዩ እንድዩ ዘይትሓድሪ በልዋ ስድራ። ኣይ ምኻድሲ ክኸይድ እየ ዘፋንወኒ ሰብ ግን እደሊ ኣለኹ በለት። እዚ ደኣ እንታይ ጸገም ኣለዎ ኣነ ፋንወኪ በልክዋ። ክኸይድ እየ ካብ በልክስ ተጠንቀቒ በሊ፣ ተጠንቂቕኩም ኪዱ፣ ሰይቲ በዓል ስልጣን ምዃንኪ ከኣ ኣይትረስዒ ኢኺ በልዋ ስድራ። ከባቢ ሰዓት 10 ምሸት እዩ ነይሩ። መኪና ተሲኣ ንገዛኣ ጉዕዞ ጀመርና። ኣብ ውሽጢ 10 ደቂቕ ዘይመልእ ድማ ገዛኣ በጻሕና። በቃ በሊ ገዛኺ በጺሕኺ ኣለኺ፣ ኣነ ኸኣ ክምለስ ናብ ስራሐይ፣ ብሩኽ ለይቲ ምስ በልክዋ፣ ኣይ መስዩ እኮ እዩ፣ ንስኻ ከ መን ኣለካ ድዩ? በዚ ሰዓት እዚስ ኣይትምለስን ኢኻን፣ ኣብዚ ደኣ ትሓድር እምበር። ኣይ ነውሪ፣ ስርሐይ ገዲፈ ዘይከውን በልክዋ። ኣይትሰከፍ፣ ገዛና ፈሪሕካዮም እንተ ደኣ ኾንካ ኣነ ክነግሮም እየ። ንዓይ ምሕላው እውን እኮ ሓደ ዓቢ ስራሕ እዩ በለትኒ እንዳሰሓቐት። ቀጥታ ደዊላ ነቦኣ፣ ባቢ ስለ ዝመሰየ ክመጽእ ኣይክእልን እዩ፣ ጽባሕ ንግሆ ክመጽእ እዩ፣ ናይ ሎሚ መቕጻዕቱ ኣነ ክኸፍለሉ እየ በለቶ ሕጂ እውን እንዳሰሓቐት። ኣነ ኸኣ ካብ ዝሰርሓሉ ገዛ ወጺኤ ብምሕዳረይ ቅር እንዳበለኒ ክሓድር ተገደድኩ። ገዝኦም ብጣዕሚ ዘመናዊ እዩ። ኣነ ምስ ዝሰርሓሉ እንዳ ዓለቦኣ ገዛ ክነጻጸር እንከሎ ብጣዕሚ ዝተፈለየ እዩ። ካብቲ ኣነ ዝሰርሓሉ ገዛ ዝጽብቕ ኣሎ ኢለ ሓሲበ ኣይፈልጥን እየ ነይረ። ለካ ሃብታም እውን ደረጃ ኣለዎ። ሃብታም ካብ ሃብታም ከም ዝፍለ ሕጂ ተረዲእኒ። ውሽጢ ኣቲና ኣብ ሶፋ ክቕመጥ ስለ ዘይደፈርኩ ንእሽተይ ጠጠው በልኩ። እንታይ ደኣ? ኮፍ በል። ኣይ ናይ ዋርድያ ነገር፣ ጠጠው ምባል ኣይሰልችወኩምን እዩ? በለትኒ ፍሽኽ ብምባል። ኣነ ኸኣ ኣብቲ ንኽትሕዞ ከማን ዘፍርሃካ ሳሎን ቀስ ኢለ ሓሊፈ ተቐመጥኩ። ሻሂ ከፍልሓልካ? ኣይ፣ ኣየድልን እዩ። ሕጂ እንዲና በሊዕና ሰቲና መጺእና። እሞ ቡንከ? ኖ፣ ኖ፣ በቃ ኣይትሸገር ደሓን። በቃ በል፣ ቡን ብጸባ ገይረ ከምጽኣልካ እየ። ሕጂ ግን ኣይደልን እየ ከይትብለኒ። ካብ በልክስ በለ ሕራይ፣ በልኩዋ። ዋላ ጸጊበ እንተነበርኩ ግብጃኣ ብዘይምቕባለይ ንዕቐት ኮይኑ ከይስምዓ ኢለ። እንታይ ዓይነት ብርኽቲ ሰበይቲ እያ? ሰይቲ በዓል ስልጣን ተባሂላስ ንዓይ ንተራ ሰብ ክንድዚ ዝኸውን ክብሪ? እግዚኣብሔር ይባርኽኪ። ብውሽጠይ መረቕኩዋ። ዘምጸአትለይ ቡን ብጸባ ሰትየ ምስ ወዳእኹ፣ ሕጂ ክትድቅስ ትኽእል ኢኻ በለትኒ። ሕራይ፣ ኣነ ደገ ኮይነ ክሕሉ ክሓድር እየ በልኩዋ። ኣይ፣ ኣየድልን እዩ። እዚ ገዛውቲ ዋርድያታት ኣለውዎ። ስለዚ ኣየድልን እዩ በለትኒ። እንታይ እያ ትብል ዘላ ወደይ? ኣነ እኮ ተራ ዋርድያ እየ። ኣብዚ ደረጃይ ከመይ ገይረ ኣብዚ ውሽጢ ገዛ ዝሓድር? ዋይ፣ እንታይ ዓይነት እግዚኣብሔር ዝባረኻ ሰበይቲ እያ ወደይ? በልኩ ሕጂ እውን ብልበይ። ንዓ በል፣ ንስኻ ትድቅሰሉ ክፍሊ ከርእየካ እየ በለትኒ እሞ መሪሓትኒ ናብቲ ላዕለዋይ ደረጃ ወጸት። ብዙሕ ደስ ከይበለኒ ተኸተልኩዋ። ኣብቲ ደረጃ ምስ በጻሕና፣ ንጸጋም ተዓጺፋ ክልተ ክፍልታት ሓሊፋ ኣብ መጨረሽታ ጸግዒ ናብ ዘሎ ክፍሊ ሒዛትኒ ኣተወት። ኣይኮነን ብውነይሲ ብሕልመይ ከማን ከምዚ ዓይነት ገዛ ርእየ ኣይፈልጥን እየ። ስፍሓቱ ዝገርም እዩ። 10 ሰባት እዩ ዘደቅስ። ኣብኡ ዘሎ መብራህቲ ኣብ ሰማይ ዘሎ እምበር ኣብ ምድሪ ዘሎ ኣይመስልን እዩ። ፊት ንፊት እቲ ዓራት ከኣ 65 ኢንች ቴሌቪዥን ተገቲራ ኣላ። ናይ ብሓቂ ድየ ኣብዚ ክሓድር? ሕልሚ መሰለኒ። ኣይትሳቐቕ ኢኻ። ገዛኻ እዩ። ሕጂ እኮ ሓውና ኾንካ ኢኻ። ሰብ ከኣ ብስጋ ጥራሕ ኣይኮነን ዝዛመድ በለትኒ። ዝተዛረበቶ ነገር መብዛሕትኡ ዋላ እኳ ሓቂ እንተኾነ፣ ገዛኻ እዩ ዝበለትኒ ነገር ግን ክወሓጠለይ ኣይከኣለን። ከመይ ገይረ ነዚ ከምዚ ዓይነት ገዛ ውሽጢ ደቓይቕ ከም ገዛይ ክርእዮ ኢለ ተጨነቕኩ። በል ደሓን ሕደር፣ ኣነ ኸኣ ቆልዑት ከደቓቕስ እየ በለትኒ። ሕራይ ደሓን ሕደሪ በልኩዋ ብዝተቖራረጸ ድምጺ። ከምዚ ዓይነት ክብረትሲ ንዓይ ኣይምልከተንን ነይሩ ብዘስምዕ ቃና። ኣነ እውን ክዳውንተይ ኣውጺኤ ኣብዚ ተኣምራታዊ ዓራት ደቀስኩ። ዋላ እኳ እቲ ዓራት ምቹእ እንተኾነ፣ ሕልናይ ግን ኣይዓረፈለይን። ከመይ ገይረ ኣብ ከምዚ ዓይነት ዓራት ክድቅስ ዝኽእል? ዘይደረጃይ በልኩ። ድሕሪ ፍርቂ ሰዓት ኣስካላ እንዳደየበት ክትመጽእ ድምጺ ሰማዕኹ። እዝነይ ኢለ ትንፋሰይ ኣጥፊኤ ክሰምዕ ጀመርኩ። እዝነይ ግን ትኽክል ነይሩ። እቲ ድምጺ ነቲ ስካላ ወዲኡ ኣነ ደቂሰሉ ናብ ዝነበርኩ ክፍሊ እንዳተጸግዐ መጸ። ክፈርሕ ጀመርኩ። መን ደኣ ኮይኑ? ሰራቒ ዶ ኾን ኣትዩ? መጀመርያ ንዓይ ከጥቅዕ ኢሉ እዩ ናባይ ገጹ ዝመጽእ ዘሎ ኢለ ክዳውንተይ ብፍጥነት ክኽደን ጀመርኩ። ተኸዲነ ከይወዳእኹ ማዕጾ ተኳሕኮሐ። ኣነ ክፈተኒ፣ ድቃስ ወሲድካ ድዩ? በለትኒ። ንስኺ ዲኺ? ሕራይ በልኩዋ። መምጽኢኣ ምኽንያት ዋላ እኳ ዘይተፈትሐ ግድል እንተኾነኒ፣ ሰራቒ ብዘይምዃኑ ግን ዕረፍቲ ተሰማዓኒ። በል ክፈቶ በለትኒ፣ ክዳነይ ክሳብ ዝገብር ስለ ዝደንጎኹዋ። ሕራይ መጻኹ በልኩዋ ምእዙዝነተይ ብዘስምዕ ድምጺ። ማዕጾ ከፈትኩላ። መሊሳቶ ዝወዓለት ስረ ኣውጺኣ ፒጃማኣ ገይራ ነይራ። እንታይ ደኣ ድቃስ ኣብዩካ ድዩ? በለትኒ ምስ ኣተወት። ነዚ ሕዝ ነቲ ፍኑው ከብል ሓሳባት ኣየደቅሱንን በልኩዋ። ኣይ ናይ ዋርድያ ነገር፣ እንታይ ኣለዎ እስኪ ካልእ ይትረፍ ንሎሚ ከማን እንተትድቅስ በለትኒ እንዳሰሓቐት። እንታይ ክትገብር ከም ዝመጸት ንኽሓታ ድፍረት ሰኣንኩ። ኣብ ጎኒ እቲ ደቂሰሉ ዝጸናሕኩ ዓራት ዘሎ ወንበር ኮፍ ብምባል፣ ኣጆኻ ኣይትሸማቐቕ በለትኒ። ሕራይ ኣይተሸማቐቕኩን በልኩዋ ክሳደይ ደፊኤ። ዘምጽኣ ነገር ተዛሪባ ትወጽእ መሲሉኒ ማዕጾ ኣይዓጸኽዎን ነይረ። ዕጸው እቲ ማዕጾ በለትኒ ብልስሉስ ድምጺ። ዋላ እኳ ሰይቲ በዓል ስልጣን እንተኾነት፣ ነዚ ትእዛዝ እዚ ክቕበላ ግን ኣመና ከበደኒ። ንምንታይ እየ ዝዓጽዎ? ሕጂ እውን ኣይተረዳንን። ዕጸዎ ኢላትኒ ስለ ዝደንጎኽዋ ባዕላ ተሲኣ ዓጸወቶ። ንብዙሕ ግዜ ዝሓልሞ ዝነበርኩ ነገር ሎሚ ተጋሂዱ በለት። ኣይተረዳኣንን። እንታይ እዩ ነይሩ ንብዙሕ ግዜ ትሓልሞ ዝነበረት? ሰይቲ በዓል ስልጣን ምዃን እዩ ዝኸውን ኢለ። ሓቅኺ፣ ሰይቲ በዓል ስልጣን ምዃን ትዕድልቲ እዩ በልኩዋ። ኣየ ንስኻ ከምኡ ዶ ይኸውን ኢልካዮ ኢኻ? በለትኒ። ወይ ጽጋብ፣ ኣብ ኢድካ ዘሎ ወርቅስ ዳርጋ ጨርቂ ኮይንዋ እኮ እዩ በልኩ ብውሽጠይ። ኣነ እኮ በይነይ እየ። ንሱ ብዛዕባ ስልጣኑን ብዛዕባ ገንዘቡን እምበር ብዛዕባይ ኣይሓስብን እዩ በለት። ሕጂ ሕጽር ኣቢለ ብዝርድኣካ ቋንቋ ክነግረካ። ካብታ ኣብ እንዳ ዓለቦይ ዝረኣኹኻ መዓልቲ ጀሚረ ብጣዕሚ እየ ፈትየካ። ደርጓሓቶ። ነእዛነይ ክኣምን ኣይከኣልኩን። ቅንዕ ኢለ ምስ ረኣኹዋ፣ ሰይቲ በዓል ስልጣን ዘይኮነትሲ፣ ሓንቲ ካብ ኣዲኣ ከረሜላ ትልምን ዘላ ህጻን መሰለትኒ። እንታይ ክብላ ከም ዘለኒ ጠፊኡኒ ርእሰይ ደፊአ ሱቕ ኢለ ድሕሪ ምጽንሐይ፣ ንስኺ እኮ በዓልቲ ሓዳር ኢኺ፣ ኣነ ኸኣ ዲያቆን እየ፣ ከመይ ገይሩ ክኸውን ይኽእል? እዝስ ዘይከውን ነገር እዩ በልኩዋ። ንመጀመርታ ግዜ ብርእሰ ምትእምማን ክሳደይ ኣቕኒዐ ተዛረብኩዋ። ኣነ እኮ ብጣዕሚ እየ ዝፈትወካ፣ ተረድኣኒ እባ በለትኒ። ኤእ፣ ግደፊ ደኣ፣ ንናይ 5 ደቂቕ ስምዒት ኢልክስ ጌጋ ነገር ኣይትግበሪ። እግዚኣብሄር እውን ኣይፈትዎን እዩ በልኩዋ ስብከት ብዝመስል ድምጺ። በቃ፣ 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 ብዙሕ ምጭቕጫቕ እኮ ኣየድልን እዩ። ሱቕ ኢልካ ዝበልኩኻ ነገር ትገብር ተደኣ ኾንካ ግርም፣ ኣይ ትብል ተደኣ ኾንካ ግን ኣገዲዱ ክደፍረኒ ዶ ኢለ ኡይ ክብል እየ በለትኒ። ዝመጸኒ ፈተና ክሓልፎ ከም ዘይክእል ተረዲኡኒ ተስፋ ቆረጽኩ። ከም ውጽኢቱ ድማ ኣብ ዓራት ሰብኣያ ኮይንና ሓጢኣት ክንሰርሕ ሓደርና። ድሕሪኡ ሓንሳእ ኣትክልቲ ክኹስኩሰለይ፣ ሓንሳእ ሕብሪ ክለኽየለይ ኢላ ብምምኽናይ ንገዛኣ ኣመላለሰትኒ። ነቲ ሓጢኣት ድማ ደጋጊምና ሰራሕናዮ። ኣነ ኸኣ ዝጠልቀየ ዝናብ ኣይፈርሕን ኢለ ፍቓደኛ ኮይነ ከም ዝደለየቶ ኾንኩላ። ፍቓደኛ እንተዘይከውንስ እንታይ ክገብር ኢለ? ኣብ ዓድና ኣወዳት እዮም ኣዋልድ ክደፍሩ ዝፈልጥ። ለካ ወዲ እውን ይድፈር እዩ። ታሪኸይ ዝሰማዕኹም ፍረዱኒ። ሕጂ ቤተ ክርስቲያን ክቕድስ ኣይክእልን እየ ስለ ዝረኸስኩ። ካብ ቁልዕነተይ ኣትሒዘ ዝለፋዕኩሉ ናይ ዲቁና ትምህርተይ ኣብ ማይ ኣትዩ። ባርክስ ተኸታተልቲ መደባት ራእይና ኢንተርቴይንመንት፣ ንሎሚ ዝበልናዮ ትሕዝቶና ነዚ ይመስል ነይሩ። ኣብ ቀጻሊ ብዝተፈለየ ትሕዝቶታት ክሳብ ንራኸብ በብዘለናዮ ሰላም።